ቻድ ቦስኒክ ቦስማን ኣብ ኩሉ ኩርናዓት ዓለም ኮንኩም ብመሳኹቲ ቴሌፎናትኩምን ቴሌቪዥንኩምን ትከታተሉና ዝኸበርኩም ተኸታተልትና ኣብ ናይ ሎሚ መደብና ነቲ ኣብዘን ዝሓለፋ መዓልታት ንዓለምና ብሞት ዝተፈልያ ህቡብ ተዋሳኣይ ቻድ ቦስማን ሓጻር ታሪኽ ህይወቱ ሒዝናልኩም ቀሪብና ኣለና። ሰናይ ምክትታል። 29 ሕዳር 1976 ኣብ ዓለምና ኣብ ዘን ቅድሚ ውሕዳት ዓመታት ከም ኮኸብ ብሉጽ ተዋሳኣይን ጸሓፋይን ደራሳይን ጸሊም ኣሜሪካዊ ቻድዊክ ኣሮን ቦስማን ከም ኩሉ ወዲ ሰብ ዕትብቱ በቲኹ ንካብ ጸለምቲ ኣሜሪካውያን ናብራ ዓለም ዝጀመረላ ዓለት ትውልዱ እያ ነይራ። ከምቲ ኩሎም ጸለምቲ ኣሜሪካውያን መበቆል መንነቶም ንምድላይ ኣብ ዝገብርዎ ዘለዉ ናይ ዲኤንኤ ምርመራ ድማ ገለ ካብ ብሓጎታቱ ዘርእታት ክሪዮን ሊምባን ካብ ሰራሊዮን ክኾኑ ከለዉ ገለ ድማ ካብ ዓሌት የሩባ ናይጀርያ ከም ዝኾነን እዩ ውፅኢት ምርመራ ዲኤንኤ ተነጊርዎ። ኣብ ሳውዝ ካሮላይና ተወሊዱ ዝዓበየ ቻድዊክ ኣብ ዋሽንግተን ዲሲ ዝርከብ ሃዋርድ ዩኒቨርሲቲ ብባችለር ኦፍ ፋይን ኣርትስ ኣብ ምእላይ ፊልም ተመረቐ። ተምሃራይ ካልኣይ ደረጃ ኣብ ዝነበረሉ እታ ቀዳመይቲ ድርሰቱ ክሮስሮድስ ትብል ኣቕረበ። እንተኾነ ግን ሕማቕ ኣጋጣሚ ኮይኑ ህይወት ሓደ ወዲ ክላሱ ብጥይት ወሲዳ ሓለፈት። ፊሊሽያ ራሻድ ሓንቲ ካብተን ንቻድዊክ ቦስማን ኣብ ዝለዓለ ደረጃ ንኽበጽሕ ዘበራትዓን ኣጆኻ ዝብላ መምሃራኑ እያ ነይራ። ራሻድ በቐረባ ምስ ፍሉጥ ተዋሳኣይ ዓለምና ደንዘል ዋሽንግተን ብዛዕባ ኣብ ምምዋል ተምሃሮ ብቀጻሊ ሓገዝ ትረክብ ብምንባራ ንቦስማንን መማህርቱን ድማ ነቲ ኣብ ለንደን ዩኬ ብሪቲሽ ኣሜሪካን ድራማ ኣካዳሚ ዝረኸብዎ ዕድል ደንዘል ንኽኸፍለሎም ብምሕታት ብቐሊሉ ሓገዝ ብምርካብ ድማ ትምህርቶም ክከታተሉ በቕዑ። ትምህርቱ ብምዝዛም ድማ ናብ ሕቡራት መንግስታት ኣሜሪካ ብምምላስ ብዲጂታል ፊልም ኣካዳሚ ትምህርቱ ቀጸለ። ኣብ 2008 ሙሉእ ብምሉእ ናብ ሎስ አንጀለስ ብምግዓዝ ድማ ናይ ምውሳእ ስርሑ ፈለመ። ቦስማን ኣብ ስርሑ ብዙሕ መሰናኽላት ድሕሪ ምሕላፉ ኣብ ፍሉጣት ናይ ቲቪ ተኸታተልቲ ፊልምታት ከም በዓል ER፣ CSI፣ Law and Order ኒውዮርክ ድሕሪ ምስራሑ ኣብ 2013 42 ኣብ ትብል ፊልም ከም ቀንዲ ጠባይ ኮይኑ ብምውሳእን ንህቡብ ተጻዋታይ ቤዝቦል ጃኪ ሮቢንሰን ገጸ ባህሪ ብምልባሱ ሰይቲ ሮቢንሰን ከይተረፈት ንበዓል ቤታ ናብ ህይወት ዝመለሰ ኣጋጣሚ ብምርኣያ ምስክርነታ ኣብ ዝሃበትሉ ህቡብነቱ ኣብ ሓፂር ግዜ ሰማይ ዓረገ። ኣብ 2006 እውን ዲፕ ኤዥር ትብል ፊልም ብምስራሕ እውን ኣብ ከተማ ኒውዮርክ ንጆሴፍ ጀፈርሰን ኣዋርድ ዝተሓፀን ካብ ዝነበራ ድርሰታቱ ሰናፍ ጸሓፋይ ከም ዘይነበረ ዘመስከረሉ ኣጋጣሚ እዩ ነይሩ። ቀፂሉ ኣብ ሊንከን ሃይትስ፣ The Express፣ The Ernie Davis Story፣ The Kill Hall ኣብ ዝብላ ፊልምታት ብምስታፍ ዝናኣት ስራሕ ሰርሐ። ምስ ኬቨን ኮስትነር ኣብ ድራፍትስ ዴይ ኣብ 2014 ድማ ኣብታ ንህቡብ ድምፃዊ ጄምስ ብራውን ኣብ ድሕረ ባይታናቱ ተዘንቱ ፊልም ጌት ኦን ኣፕ ሰርሐ። ኣብ 2016 ድማ ምስ ማርቨል ስቱዲዮስ ብምዃን ናብታ ቀንዲ ንሽሙ ዝኮልዐትን ኣብ ሲነማታት ኣሜሪካን ዓለምናን ዝለዓለ ኣታዊ ዝተሓሰላ ፊልም ብላንክ ፓንተር ገጸ ባህሪ ዋካንዳ ሰርሐ። ብምቕጻል ኣብ ካፕቴን ኣሜሪካ ኣቨንጀርስ ኤንድ ጌም ኢንፊኒቲ ዎር ምስ ማርቨል ስቱዲዮስ ኮይኑ ሰርሐ። ኣብ ዘን ኩለን ድሒሩ ስርሓለን ፊልምታቱ ዳርጋ ኩለን ኣብ 2018-19 ዝለዓለ ኣታዊታት ዝነበረን ፊልምታት ነይረን። ኣብ 2019 ኣብ 21 ብሪጅስ ድሕሪ ምስራሑ ናይ መወዳእታ ፊልሙ ኣብ ኔትፍሊክስ ተዘርግሐት The Five Bloods ትብል ነበረት። ገለ ካብ ዝሓፈሶም ዓወታትን ዝተጎናጸፎም ክብረታትን ካብ 2017 ዝጀመሩ ኮይኖም ኣብ 2017 ከም ብሉጽ ተሓጋጋዚ ቀንዲ ገጸ ባህሪ ብምዃን ቤስት ሳፖርቲንግ ኣክተር ብፊልም ካፕቴን ኣሜሪካን ሳቱርን ኣዋርድ ዝተሓፂ ነይሩ።
ኣብ 2018 ኣብ ፊልም ብላክ ፓንተር ብሉጽ ተዋሳኢ ከም ብሉጽ ተቓላሳይ ብMTV Movies and Awards ተሸሊሙ። ደጊሙ ኣብ 2018 ሕጹይ ሳቱርን ኣዋርድስ ኮይኑ ኣብ 2019 ዕዉት ሳግ ኣዋርድስ ብፊልም ብላክ ፓንተር ኮይኑ NAACP ዕዉት ብሉጽ ተዋሳኢ ኣብ ሞሽን ፒክቸርስ ኣብ 2020 ሕጹይ ኢንተርቴይነር ኦፍ ዘ ይር ኮይኑ ነይሩ። ቦስማን ኣብ 2016 ብሕማም ኮሎን ካንሰር ከም ዝተጠቕዐ ብሕክምና ተሓበሮ። ጎኒ ጎኒ ሕማማቱን ስቅያቱን ፊልም ምስራሕ ደው ከየበለ ሕክምና እንዳተመላለሰ ቀጸሎ። ብዛዕባ ሕማሙ ንወላ ሓደ ሰብ ከይተዛረበ ድማ ብዙሕ መጥባሕትታትን ሕክምናዊ ክትትልን ክገብር ጸኒሑ እዩ። ኣብ 2020 ግን ሕማሙ ክገድድን ክብእስን ብምጅማሩ ስጋብ ሚዛን ሰውነቱ ብምቕናስ ናብ ሜዳታት ክቐርብ ምስ ጀመረ ኩነታቱ ዘይፈለጠ ህዝቢ ዓለም ብዙሕ ዛዕባ ቦስማን ተዛረበ። ዘረባ ሰባት ዕሽሽ ብምባል ከም በዓል The Five Bloods፣ ማርሻል፣ My Rainey's Black Bottomን ካልእን ፊልምታት ናብ ሲነማታት ኣቕረበ። ቦስማን ብ28 ነሓሰ 2020 ብሕማም ካንሰር ተሰኒፉ ብዘፍቅሮም ስድራ ቤቱን በዓልቲ ቤቱን ተኸቢቡ ንዓለም ብሰላም ተፋነዋ። ስድራ ቤት ቦስማን ኣብ ትዊተር ጸሓፍዋ ሓጻር ናይ መርድእ መልእኽቲ ድማ ስጋብ ሕጂ ኣብ ትዊተር እታ ዝበዝሐት ላይክ ዝረኸበት ትዊት ኮይናላ። ብዙሓት መሳርሕቱን ፈተውቱን ድሮ ናይ ጽንዓት ይሃብኩም መልእኽታቶም ኣብ ምምሕልላፍ እዮም ዘለዉ። 2020 ኣብ ታሪኽ ጸለምቲ ኣሜሪካውያን ጸለውቲ ዓብ ስምን ዝናን ዘለዎም ከም ቦስማን፣ ናያ ማሪ ሪቬራ፣ ኮቢ ብራያንት ድሮ ወሲዳቶም ኣላ። ንኡስን ጸሊምን በዓል ተውህቦ እዚ ኩሉ ሓይልኻን ተጠቂምካ ብዙሓት ጀጋኑ ክንርኢ ክኢልና ኢና እሞ ከዓ ምስ ኩሉ ቃንዛኻ ብሓቂ ንኹለን ዓመታቱ ኣብ መዓላ ዘውዓለ ኣብ መወዳእታ ብቓላት ፕረዚደንት ኣሜሪካ ነበር ነዚ ሓጻር ጉዕዞ ቻድዊክ ቦስማን ንዛዝማ ኣለና። ንቦስማንን ስድራ ቤቱን ጽንዓት እንዳተመነና ድማ መደብና ኣብዚ ክንዛዝም ኢና። ብምክትታልኩም ኣዚና ነመስግን።